ሎሚ ንዓይ ፍልይቲ መዓልቲ እያ። ናብዚ ዓዲ ካብ ዝኣቱ ሓንቲ ቁም ነገር ገይረ ኢለ ዝሓስባ መዓልቲ ሎሚ ግዜኣ ኣኺላ ኣላ። ኣብዚ ዓዲ ካብ ዝኣቱ ድሮ 3 ዓመት መሊአ ኣለኹ። እዚ ኩሉ ዓመታት ተቐሚጠ ግና እንተስ ብሕምቀይ እንተስ ህይወት ናይዚ ዓዲ ከቢድ እዩ ኮይኑ፣ ብዘይ ዝኾነ ስራሕ እየ ዝነብር ዘለኹ። ቀለበይ ምሉእ ብምሉእ ካብተን መንግስቲ ዝህበኒ ቁሩብ ቁራቦ ገንዘብ እዩ። ንስድራይ ዝሓወልኩሎም ግዜያት ብየእዳወይ ዝቑጸራ ግዜያት ጥራሕ እየን። ከም ዝመስለኒ ወለደይ እውን ብኣይ ብዙሕ ሕጉሳት ኣይኮኑን። ሎሚ ግና ብጣዕሚ ተሓጒሶም ከም ዘለዉ ርዱእ እዩ። ነታ ኣብ ኡጋንዳ ንሓደ ዓመትን ፈረቓን ንዝነበረት ንእሽተን ሓፍተይ ሰበይተይ ኢለ ኣመዝጊበያ ስለ ዝጸናሕኩ፣ ሎሚ ፕሮሰሳ ስለ ዝወዳእኩላ ናብዛ ኣነ ሕጂ ዘለኽዋ ሃገር ኣምጺኤያ። ኣብ መገሻ ስለ ዝሓደረት ካብ ድኻም ዝተበገሰ ከቢድ ድቃስ ጸቒጥዋ ኣሎ። ኣነ ድማ ደሃይ ናይ ገዛናን የዕሩኽተይን ክትነግረኒ ምሒር ተረቢጸ ይጽበያ ኣለኹ። ዋላ እኳ ንሳ ካብ ዓድና ካብ ትወጽእ ልዕሊ ሓደ ዓመት እንተገበረት፣ ካበይ ግና ንሳ ኣጸቢቓ ትሓይሽ። ጸጸኒሐ ናብታ ዘእተኽዋ ንእሽተን መደቀሲ እናኸድኩ ምትስኣ ከረጋግጽ ይመላለስ ነበርኩ። ስለ ዝደንጎየትኒ መጻንሒ ኢለ ንቁርሲ ዝኸውን ኣስቤዛ ክገዛዝእ ናብቲ ጥቓና ዘላ ሱፐር ማርኬት ከድኩ። ብዙሕ ከይጸናሕኩ ይኣኽለኒ እዩ ዝበልክዎ ኣስቤዛ ገዛዚአ ንገዛ ተመለስኩ። ሳሊም ሓፍተይ ካብ ድቃሳ ተሲኣ ድሮ ገጻ ክትሕጸብ ጸኒሓትኒ። ትማሊ ብምሸት ዝረኣኽዋ ገጻ ሎሚ ዳግማይ ብብርሃን ረኣኽዋ። ብዙሕ ዝተቐየረ መልክዕ ኣይረኣኹላን። ድሕሪ ቁርሲ ምብላዕና ኣብ ሞባይላ ዝነበረ ስእሊ ክተርእየኒ ብምባል ሞባይላ ካብታ ቻርጀር የእትያትላ ዝነበረት ሶኬት ሰሓበታ። ኩሉ ንዓይ ዝሓለፈኒ ናይ ቤተሰብ ውራያት ከመይ ከም ዝነበረ ክተርእየንን ክተዕልለንን ጀመረት። ኣዝዩ ብዙሕ ምስ ረኣኹ ግና ኣደይ ዝነበረቶ ኣብ ናይ ሓወቦይ መርዓ ዝተሰኣለቶ ስእሊ ረኣኹ። እታ ስእሊ ብዙሕ ደስ ኣይበለትንን። ኣቦይ ዝሸለማ ሽልማት ኣይነበረን ኣብ ኩሉ ኣካላታ። ናበይ ደኣ ኣቢላቶ እዚ ኩሉ ወርቃ? ብቕጽበት ብውሽጢ ልበይ ኣድመጽኩ። ሳሊም ሓፍተይ ኣብታ ስእሊ ነዊሕ ደቓይቕ ብምግባረይ ኩነታተይ ገሪምዋ ክትሓተኒ ጀመረት። ኢሂ ደኣ ሳይሞን ሓወይ፣ ፈቲኻያ ዲኻ እዛ ስእሊ? ሕቶ ከፈተት። ኖ፣ ብዙሕ እምበር ደስ ዘይበለትኒ። ኣብ ውሽጠይ ሕርኽርኽ ክትብለኒ ዝጸንሐት መልሲ መለስኩላ። ኢሂ፣ እንታይ ኮይንካ? ሓተተትኒ ሳሌም ሓፍተይ ደጊማ ነታ ስእሊ እናረኣየት። እንድዒ ማማ ደኣ እንታይ ወሪድዋ? ናብዚ እንዳ ሓወቦይ መርዓ ወርቃ ከይገበረት ከምዚ ኢላ ኸይዳ? ናይ ውሽጠይ ሕቶ ዱብ ኣበልኩላ። ሳሌም ሓፍተይ ከይመለሰትለይ ነዊሕ ዝን በለት። ከምኡ ምዃና ንዓይ እውን ገረመኒ። ከምኡ ዶ በልካ ሳሚ ሓወይ? ሓሳባ ከይወደአት ዝን ብምባል ነዊሕ ናባይ ጠመተት። ኢሂ፣ ወርቃ ጠፊእዋ ድዩ? ፍርሕ እናበልኩ ሓተትክዋ። ኣቦይ ቅድሚ ምዕራፉ ንመዘከርታ ኢሉ ዝገበረላ ምስ ምዃኑ፣ ኣደይ ልዕሊ ዝኾነ ነገር እያ ምክንኻን ትገብረሉ። ኖ፣ ሸይጣቶ እምበር። ኣብ ገጻ ናይ ሓዘን ምልክት እናተነበበ ተዛረበት። ኢሂ፣ ንምንታይ? እንታይ ኮይነ ኢላ ሸይጣቶ? መዘከርታ ዶ ኣይኮነን? ብተግባር ኣደይ ኣመና ሓረቕኩ። ሳሊም ሓፍተይ ካብ ክሳድ ንላዕሊ ፍሽኽ ብምባል ምኽንያት ሽልማት መሸጢኣ ክተዕልለኒ ጀመረት። ንስኻ ካልኣይ ግዘ ኣብ ሊብያ ምስ ተጨወኻ፣ ዝኸፍለልካ ዘመድ ምስ ተሰኣነ፣ ኣደይ ዝነበራ ኩሉ ሽልማት ሸይጣቶ። ብዝሓጸረ ምኽንያት መሸጢኣ ነገረትኒ። ብናይ ባዕለይ ሓይሊ ኣብዚ ከም ዝበጻሕኩ እየ ዝርዳእ ዝነበርኩ። ነቲ መሪር እዋን ሳላ መን ከም ዝሓለፍክዎ ንዕለቱ ተሰወጠኒ። ናይ ጽሬት ስራሕ ኣይፈቱን ኢለ ዝገደፍክዎ ስራሕ ብቕጽበት ኣብ ቅድሚ ዓይነይ ተረኣየኒ። ነቲ ዝረኸብክዎ ስራሕ ሰሪሐዮ እንተዝነብርሲ ነደይ ክንደይ ኣዋርቕ መገበርኩላ ነይረ። ንነብሰይ ደጊመ ሓተትክዋ። ካብታ ሰዓት ኣትሒዘ ኣብ ከተማ ፓሪስ ዝኾነ ስራሕ ክደሊ ብምባል ካብ መንበሪየይ ወጻኹ።